سلام كبرات تختاتلتي يوتيوب شانل سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم ባህር ዳር ኢትዮጵያ ዝካየድ ዘሎ ሻምፒዮን ቅድድም ብሽክሌታ አፍሪካ ሎም ሰንበት 17 መጋቢት ንሳልሳይ መዓልቱ ብናይ ውልቂ ውድድር ክሮኖሜትር ቀፂሉ ረፊዶም ካብ ኤሊት ኤርትራዊ ተቀዳዳማይ ሲራክ ተስፎም ካልኣይ ብምውፃእ ብሩር መዳልያ ክወስድ ከሎ ደቡብ አፍሪካውያን ስቴፈን ዶቡትን ራያን ጊብሰንን ድማ ቀዳማይን ሳልሳይን ኮይኖም ብምእታው ተሸለምቲ ወርቅን ነሓስን መዳልያ ኮይኖም ኤሊትን ትሕቲ 23 ዓመትን ደቂ ኣንስትዮ ኣብ ዘሰላሰለዎ ቅድድም ኢትዮጵያዊ ሰላም ገብረ ሩፋኤል ኣብ ክልቲኡ ቀዳሚት ምውፃእ ክልተ ወርቂ ኣብ ዝወነነትሉም ጓል ሃገራ እየሩ ገብሩ ብሩር መዳልያ ኣልዒላ ኤርትራዊ ደሴት ኪናነ ድማ ኣብ ኤሊት ነሓስ ኣብ ናይ ትሕቲ 23 ዓመት ከዓ ብሩር መዳልያ ተሸሊማ ኣብ ውድድር ክሮኖሜትር ደቂ ኣንስትዮ ጁኒየር ንኤርትራ ወኪለን ዝተቀዳደማ ዳናይት ፀጋይን ብርክቲ ፍሳሐን ብቀደም ተኸተል ካልእትን ሳልሰይትን ምውፃእ ብሩርን ነሓስ መዳልያ አንጠልጢለን ነዚ ውድድር ዝተዓወተትሉ ኢትዮጵያዊ ትርሓስ ተክለ ሃይማኖት ድማ ወርቂ መዳልያ ወሲዳ ኣብ ተመሳሳሊ ክልል ዕድመ ዝርከቡ ደቂ ተባዕትዮ ኣብ ዝገበሮ ውድድር ድማ ኤርትራዊ መትከል ምስጉን ተሸላሚ ብሩር መዳልያ ክኾን ከሎም ኢትዮጵያውያን ሓጎስ ረዳን ገዛይ ረዳን ድማ ወርቅን ነሓስን መዳልያ ወኒኖም ሻምፒዮን ቅድድም ብሽክሌታ አፍሪካ ጽባሕ ሶኒ ደቂ ኣንስትዮን ደቂ ተባዕትዮን ጁኒየር ተቀዳደምቲ ብዘካይድዎም ናይ ጽርግያ ውድድር ክቕጽል እዩ ኢራብ ብዝብል ቅጽል ስም ዝፍለጥ ኤርትራዊ ተቀዳዳማይ ብሽክሌታ ዳንኤል አብርሃም ማለት ዳዊት መሐሪ ትማሊ ኣብ ኔዘርላንድ ኣብ ዝተኻየደ ሻምፒዮን ቅድድም ብሽክሌታ ስንኩላን ዓለም ሳልሳይ ደረጃ ብምሓዝ ኣብ ፖዲየም ደይቡ ኣብዚ ናይ ትራክ ውድድር ኣውስትራልያዊ ኣላይ ስታርዶኖይን ዩክሬናዊ የጎመር ዶሜንቴቭን ቀዳማይን ካልኣይን ኮይኖም ተዓዊቶም ብልዑል ብቕዓቱ ኣብ ጉረናታት ኣስመራን ኢጣልያን ብዝሰርሑ ዓበይቲ ቅያታት ኢራብ ዝብል ስም ዝተዋህቦ ዳዊት ኣብዚ እዋን ንኔዘርላንድ ወኪሉ ዝወዳደር ዘሎ ትማል ምሸት ኣብ ውድድር ኤሪዲፊሲ ኔዘርላንድ ኣብ መንጎ ክለባት ፌይኖርድን ቢለም ክልተን ኣብ ዝተኻየደ ግጥማት ኩዕሶ እግሪ ኤርትራዊ ሽወራናዊ ኣሌክሳንደር ኢሳቅ ን4 ተኸላኸልቲ ብውሕሉል ኣገባብ ተሓሒሱ ብምሕላፍ ንክለቡ ቢለም ክልተ 3 ነጥብታት ሓፊሳ ክትወፅእ ኣኽኢልዎም እዚ ናይ ትማሊ ግጥም ክሳብ 69 ደቂቕ ክልተ ብክልተ ብማዕረ ክቕፅል ድሕሪ ምጽንሕ እዩ ኣሌክሳንደር ንክልቲአን ጋንታታት ዝፈላለየት ኣደናቂት ሸቶ ከመዝግብ ዝኽኣል ኣብ ዝሓለፉ 3 መዓልታት ብድሕሪ ናይ ክልተ ዓመታት ብኩራት ፀውዒት ሃገራዊት ጋንታ ሽወደን ክረክብ ዝኽኣል ኣሌክሳንደር ዝሓለፈ ሰሙኑን ክለቡ ንጋንታ ዴክራፍ ሻፕ 3 ብክልተ ኣብ ዝረታዓትሉ ፀወታ ነተን ክልተ ጎላት ባዕሉ ብምቁፃር ጋንቱ ንኽትዕወት ልዑል ተራ ተፃዊት እዩ ኣብ ዝሓለፈ ወርሒ ጥሪ ካብ ዶርትሙንድ ናብ ቢለም ክልተ ብልቃሕ ተሰጋገረ ኣሌክስ ዛጊት ንጋንቱ ኣብ 9 ግጥማት 6 ጎላት ኣበርኪትላ ኣሎ ካብዚ 6 እታ ሓንቲ ኣብ ግጥም ኣውዲቕካ ምሕላፍ ዝተመዝገበት እያ ዚዳን ሰሓቅ ሒዙ ተመሊሱ ስፊቲ ብኣካታዒ ዓወት ሕልማ ዓቂባ ደርቢ ሚላኖ ሊጋት ኤሮጳ ትማል እውን ብስሩዕን ናይ ዋንጫ ፀወታታትን ቀፂሉ ነይሩ ላሊጋ ኣብ ውሽጢ 10 ዓመት 13 ኣሰልጠንቲ ዝቀየረት ሪያል ማድሪድ ብዳግማይ መሪሕነት ዚዳን ኣሃዱ ኣብ ዝበለትሉ ዚዙ ኣብ መበል 150 ፀወቱ ዓወት ኣስተማቒሩ ኣብዚ ኣብ ትሕቲ ሳንቲያጎ ሶላሪ ክፃወቱ ሲትረፍ ቅርጾም ምሕላው ኣፀጊሞም ዝነበረ ኢስኮን ጋርዝቤልን ምስ ቀዳሞት ተሰለፍቲ ብምቕራብ ሓንቲ ሸቶን ብምዝጋብ ንዓወት ማድሪድ ኣበሲሮም ብደገፍቲ ማድሪድ ሙቕ ምቕባል ዝተገብረሉ ዚዙ ኣብ መንጎ ተፃወቱ ዘሎ ፍልልይ ኣልዩ ናብ ዓወት ንምምራሕ እዚ ትማሊ ዝመለሶ ፍሽኽታ ተፃወትን ደገፍትን ዓብ ድርዒ ክኾኖ ይግመት ኣብ ሻምፒዮንስ ሊግ ብክርስቲያኖ ሮናልዶ ዝተዋረደት ኣትሌቲኮ ማድሪድ ኣብ ላሊጋውን ብኣትሌቲኮ ቢልባኦ ተጨልጊማ ምስ ባርሴሎና ንዝነበራ ፍልልይ ከተፅብብ ንሜዳ ዝወረደት ኣትሌቲክ ናይ ክልተ ባዶ ስዕረት እያ ኣመዝጊባ
ብኩነተ ኣእምሮ ተጻወታ ዝተጠራጠሩ ተንተንቲ ብተደጋጋሚ ኣዝዩ ከቢድ ልምምዳት ጠንቂ ምንቅልቋል ክኸውን ከም ዝኽእል ይገልጹ። ንፀወታ ባርሳ ሃንቀው ኢላ ትጽበ ዘላ ኣትሌቲኮም ብዓወት ባርሳ ፍልልያ ናብ 10 ይክዓርግ። ኣብ ካልእ ናይ ትማሊ ፀወታታት ላሊጋ ጂሮና ንሌጋነስ 2-0 ኣላበስ ንሄስካ 3-1 ኣፋኒነን። ሻምፒዮን ዝሓለፈ ዓመት ባርሴሎና ናብ ሪያል ቤቲስ ጌሻ ተካይዶ ፀወታ ይጽበያ። ቤቲስ ኣብ ቀዳማይ እግሪ ንባርሳ ኣብ ካምፕኖ ናይ 4-3 ውፅኢት ኣፍዚዛታ ብምንባራ ኣይርሳዕን። በዚ ድማ ቤቲስ ታሪክ ንምድጋም ባርሳ ብወገና መሪሕነታ ንምድልዳል እቲ ፀወታ ተባሃጊ ክኸውን ይግመት። ኣሰልጣኒ ሪያል ቤቲስ ከምቲ ናይ ቀዳማይ እግሪ ክንገብሮ ሚና ዝጽበ ስሬና ክነርኢና ክብል ገሊጹ ዘሎ ደምበለ ኣብ ፀወታ ብመስበርቲ ኣይክህሉን እዩ። በዚ ድማ ኮቲኒዮ ብቕዓቱ ኣርዩ ምስ ደገፍቲ ክዕረቕ ዕድል ረኺቡ ምህላው ዓዲ እንግሊዝ ፕሪምየር ሊግ ናይ ርብዕ ፍጻመ ፀወታታት ዋንጫ ኤፍኤ ካፕ ክንቀጽል ነይሩ። ማንቸስተር ሲቲ ናብ ስዋንሲ ሲቲ ጌሻ ኣብ ናይ ኤፍኤ ፀወታ ኣካይዳ። ጓርዲዮላ ንወሳኒ ተጻዋታዩ ኮይኑ ዝርከብ ራሂም ስተርሊንግ ኮኸብ ኣጥቃዓይ ሰርጂዮ ኣጉሮን ኣብ ወንበር ተቐየርቲ ኮፍ ኣቢሉ ፀወታ ጀሚሩ። ሲቲ ቅድሚ ዕረፍቲ ዋላ እኳ ብሉፅ ፀወታ እንተኣራየት ውፅኢታዊ ኣይነበረትን። ከም ውፅኢቱ ስዋንሲ 2 ሸቶታት ምዝጋብ ታሪኻውያን 4 ወናጭ ንምዕታር ዘሎ ሕልሚ ሲቲ ዘብነቶ መሰለት እንተኾነ ድሕሪ ዕረፍቲ ጓርዲዮላ ንዝበለፃ ወረቃቅቱ ናብ ሜዳ ኣኽተታ። ኣጉሮን ስተርሊንን ድማ ንሜዳ ኣኽተቶም ምስቲ ኣብ ብሉፅ ብቕዓት ዝርከብ ቤርናንዶ ሲልቫ ልዑል ጥምረት ብምርኣይ ድማ ናብ መንገዲ ዓወት መለስዎም። ሲልቫን ኣጉሮን ሓንቲ ሸቶ ከመዝግቡ ከለዉ ኖርድፈልት ናብ ልዳቱ ብዘመዝገባ ሸቶ ሲቲ ናይ 2 ጎል ሕፅረት ኣሕውያ ናብ ፍርቂ ፍጻሜ ሓሊፋላ። ኣብዚ ፀወታ ኣካታዒ ናይ ዳኛ ውሳኔታት ብምንባሩ ናይ ቪድዮ ሓገዝ ዝተኣታተወሉ ክቃላጠፍ ብዙሓት ወገናት ይጽውዑ ኣለዉ። ጓርዲዮላ ሲቲ ብኣካታዒ ምዕዋታ ንስዋንሲ የቕሬታ ይብሎም ክብል ተዛሪቡ። ኣብ ካልእ ናይ ኤፍኤ ካፕ ፀወታ ማንቸስተር ዩናይትድ ናብ ወልቭስ ጌሻ ናይ 2-1 ስዕረት ቀመዝጊባ ካብ ዝውድድር ተኣልያ። እዚ ስዕረት ሓደ ስጉምቲን ድሕሪቱ እንተኾነ ሓይልና ክንምለስ ኢና ክብል እዩ ኣሰልጣኒ ሾልሻየር ድሕሪ ፀወታ ገሊጹ። ኣብ ሻምፒዮንስ ሊግ ኣንጻር ባርሴሎና ከቢድ ፀወታ ዝጽበያ ማንቸስተር ዩናይትድ ዋንጫ ናይ ምውሳድ ዕድላ ዝቐሃመ መሲሉ ይርከብ። እንተኾነ እዚ ውፅኢት ንደገፍትን ቀረብትን ዛጋንታ ሾልሻየር ቀዋሚ ኣሰልጣኒ ንምዃም ካብ ምድጋፍ ከም ዘይዓንቀጾም ይገልጹ። ኣብ ፀወታታት ፕሪምየር ሊግ ሜክሲካዊ ጃቪየር ሄርናንደዝ ቺካሪቶ ንጋንቱ ዌስትሃም ዩናይትድ ካብ ናይ ስዕረት ኣናጊፉ ናብ ቁኑዕ መንገዲ ኣብ ዝመለሰሉ ዌስትሃም ንሃድረስፊልድ ዓዲማ 4-3 ተዓዊታትላ። ሊሴስተር ብወገና ናብ በርንሊ ጌሻ 2-1 ተዓዊታ። ኣብ ካልእ ፀወታ ቦርንማውዝን ኒውካስል ዩናይትድን ብናይ ሓባር ውፅኢት 2-2 ተፈላለየን። ሴሪአ ኢጣልያ ያይ እንተኾነላ ንኣሰልጣኒኣ ዲ ፍራንቸስኮ ኣባሪራ ንክላውዲዮ ራኒሪ ዝቆፀረት ሮማ ኣይጠዓማን። ብስፓል 2-1 ተረቲዓ። ካብ ሻምፒዮንስ ሊግ ዝተገለፈትን ኣብ ሴሪአ ድማ ኣይግድን ዘላ ሮማ ብተደጋጋሚ ሕማቕ ውፅኢት ተመዝግብ ምህላዋ ይፍለጥ። ስፓል ሎማ ዓመት ንሮማ ኣብ ክልቲኡ እግሪ ንሮማ ምርታዕ ይፍለጥ። ካብ ናይ ሎሚ ፀወታታት ዝለዓለ ግምት ተዋሂቦ ዘሎ ፀወታ ኣብ መንጎ ሓደ ሜዳ ዝጥቀማ ክለባት ሚላን ዝካየድ ደርቢ ሚላኖ እዩ። ጁዘፔ ሚያታን ሳንሲሮ ተባሂሉ ዝፅዋዕ ታሪኻዊ ሜዳ እቲ እንኮን ሻምፒዮንስ ሊግ ዝዓተራ ክልተ ጋንታታት ኣብ ደርቢ ዝራኸባሉ ሜዳ እዩ። እዚ ፀወታ ሚላን ኣብ ጽቡቕ ኩነታት ኢንተር ሚላን ድማ ኣብ ዕግርግር ከለዋ ይካየድ ምህላው ንኢንተር ክኸብዳ ከም ዝኽእል ተንተንቲ ይገልጹ። ሚላን ኣብ ዝሓለፈ 5 ፀወታታት ዓወት ከተመዝግብ ከላ ኢንተር ብወገና ዝሓለፈ ሰሙን ኣብ ልዕሊ ስፓል ዓወት እኳ እንተኣመዝገበት ካብ ዩሮፓ ሊግ ምፍናዋ ግን ሙሉእ ቆላሕታ ናብ ሴሪአ ክትገብሮ ተገዲዳላ። ብጉዳይ ሓለቃ ኢካርዲ ዘይቀሰነት ዘላ ኢንተር ነዚ ፀወታ ሕጂውን ምስ ዝርዝር ተሰለፍቲ ኣይቀረበን። ጋቱሶ ብዛዕባ ዝፀወታ ኢንተር ሕማቅ ክህልው ይኽእል እዮም፣ ንሕናስ እንታይ ጽቡቕ ሃሊና ካብ ዩሮፓ ሊግ እኮ ተኣሊና ኢና፣ ኢንተር ኣይሞተት ኣይተቐብረት ክንጥንቀቐላ ኣለና ክብል ገሊጹሎም። ሻምፒዮንነታ ዳርጋ ዘረጋገፀት ጁቬንቱስ ነቲ ንኣትሌቲኮ ንምዕናው መሪሕዋ ዝወዓለ ክሪስቲያኖ ሮናልዶ ዕረፍቲ ኣዚዛ ናብ ጄኖዋ ጌሻ ዘላ።
ካልእቲ ዘላ ናፖሊ ንኡዲነዝ ዓዲማ ክትፃወታ እያ ክርስቲያኖ ኣብ ልዕሊ ደገፍቲ ኣትሌቲኮ ብዘርኣዮ ኣፀናብላ ሾቶን ሳልሴት ሾቶ ኣብ ዘመዝገበሉ ካብ ከናፍሩ ብዝተወዘ ናይ ፀርፊ ጥርጣረን ከይቅፃዕ ተሸቑሪራ ዘላ ጁቤ ደገፍታ ብዘርኣይዎ ዘይስነ ምግባር ካብ ኣትሌቲኮ ክሲ ክቐርበላ ከም ዝኽእል እውን ይግለጽ ኣሎ ክላሲኮ እቲ ኣብ ፈረንሳ ዝዓበየ ፀወታ ኣብ መንጎ ታሪኻውያን መቀናቐንቲ ፓሪስን ማርሴይን ዝካየድ እዩ ፓሪስ ኣብ ዝሓለፉ እዋናት ዓብላሊት ዝነበረት ኮይና ንከም በዓል ባለቶሊ ዝኣመሰሉ ተፃወቲ ናብ መሳርዓ ብምፅምባር ተሓዲሳ ዘላ ማርሴይ ዝዕግብ ውፅኢት ከተርኢ ብምፅንሓ ግን ሓደጋ ክትኮና ከም እትኽእል ይግመት ዳኒ ኣልቨስን ድራክስለርን ናብ ፀወታ ክምለሱ ከለዉ ኤዲሰን ካቫኒ ግን ኣጠራጣሪ ዘሎ ማርሴይ ንብዝሒ መስበር ተፃወቲ ፓሪስ ኣብ ተጠቂማ ዝዕግብ ውፅኢት ከተመዝግብያ ባህጊ ኣሕዲራ ዘላ ቡንደስሊጋ ጀርመን ናይ ነዊሕ ኣዋርሕ መሪሕነታ ዝሓለፈ ሰሙን ብባየር ሙኒክ ዝተመንጠለት ቦሩስያ ዶርትሙንድ ምስ ሄርታ በርሊን ገጢማ 3-2 ተዓዊታ ንግዚኡ መሪሕነታ ተረኪባላ ካብ ሻምፒዮንስ ሊግ ብቶተንሃም ዝተገለፈት ዶርትሙንድ ኣብ መወዳእታ ደቂቕ ማርኮ ሮይስ ብዘመዝገባ ሾቶያ ናብ መንገዲ ዓወት ተመሊሳ ንኣሰልጣንያ ሉሲያን ፋበር እፎይ ኣቢላ ዘላ ኣብ ካልእ ፀወታታት ኣውግስበርግ ንሃኖቨር 3-1 ሊፕዚግ ንሻልካ 1-0 ወልፍስበርግ ንፎርቱና ደልስዶርፍ 5-2 ከዕንው እንከለዎም ሽቱትጋርት ምስ ሆፈንሃይም ብናይ ሓባር ውፅኢት 1-1 ተፈላለየን ሻምፒዮን ዝሓለፈ 5 ዓመታት ባየር ሙኒክ ሎም ሰንበት ንማይንዝ ዓዲማ ክትፃወት እያ ካብ ኤውሮጳዊ መድረክ ብምልያን ተስፋ ጀርመናውያን ዘቕሓመት ባየርን መሪሕነታ ንምውሓስ ዓወት ጥራዩ ዘድልያ ናይ ሃገራዊት ጋንታ እንግሊዝ ታሪኻዊ ኣመዝጋቢ ሾቶን ኣጥቃዓይ ማንቸስተር ዩናይትድ ነበርን ዘ ጎልደን ቦይ ዋይት ሩኒ ኣብ ኣሜሪካ ፋልማይ ሃትሪክ ሰሪሖም ምስ ዲሲ ዩናይትድ ኣብ ምፅዋት ዝርከብ ሩኒ ዝሓለፈ ዓመት ብ12 ሾቶታትን 7 ኣሲስትን ማለት ቀረብ ንሾቶ ዝበለፀ ኣመዝጋቢ ሾቶ ናይታ ጋንታ ምማሩ ይፍለጥ ሎም ዓመት ሕሳቡ ብሃትሪክ ፈሊሙ ዘሎ ሩኒ ሓንቲ ኣሲስን ከቕርብ ክኢሉ እዩ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን